ካብዚ ብምቕጻል እውን ንኡስ መደብ ጋሻ ማእገር ኢና ሒዝናልኩም ቀሪብና ዘለና። ኣብ ናይ ሎማዓንቲ ትሕዝቶ መደብና ሓደ ዕዱም ሒዝና መጺና ኣለና። መምህር በሪህዋ የማነ ናይ ሎማዓንቲ ዕዱምና ክኸውን እዩ። ዝኸበርኩም ተኸታተልትና፣ ንሓፈሻዊ ተመክሮ ናይ ሳዋ ኣብ ተምሃሮ እንታይ ይመስል፣ ነዞም ሕጂ ናይ 11 ክፍሊ ትምህርቶም ዛዚሞም ናብ ሳዋ ናይ 12 ክፍሊ ንምቕጻል ዝብገሱ ዘለዉ ተምሃሮ ምድላዋቶም እንታይ ክገብሩ ከም ዘለዎም፣ ሓፈሻዊ ተራ ወላዲ ኣብ ልዕሊ ደቁ ኣብ ምልኣኽ ከመይ ክኸውን ከም ዘለዎም፣ እዝን ካልእን ዘጠቓለለ ትሕዝቶ ንሎሚ ኣብዚ ኣተኪርና ዕላል ከነካይድ ኢና። ዝኸበርኩም ተኸታተልትና፣ ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ድማ ዕድሜና እዩ። ሕራይ መምህር በሪህዋ የማነ፣ ዕድሜና ኣኽቢርካ ኣብ ስቱድዮ ብምምጻእካ ብስመይን ብስም ተኸታተልትን ከመስግነካ እየ ዝደሊ። ከምዚ ትንክፍ ከብሎ ዝጸናሕኩ፣ ኣብዚ ሕጂ እዋን ተምሃሮ 35 ዙርያ ናይ ኣካዳሚያዊ ትምህርቶምን ሃገራዊ ግቡኦምን ብምዝዛም ኣብ ዝሓለፈ ቀዳም ተመሪቖም ኣለዉ። ብዘይካ እዚ እውን ኣብዚ ሰሙን እዚ ተምሃሮ ብመሰረት እቲ ኣብ ማትሪክ ዝተፈተንዎ ነጥቢ ዘምጽኡ ናይ ምንጋር እውን ተሓቢሩ ኣሎ እሞ፣ ስለዚ ነዚ ኣተኣሳሲርና ኢና ዕላልና ከነካይድ። ብሓፈሻ ቅድሚ ናብቲ ትሕዝቶ መደብና ምስጋርና ግን ናይ 13 ዓመት ተመክሮ ኣብ ሳዋ ኣለካ እሞ ከመይ እዩ ዝመስል ተመክሮኻ ኣዕልለና። ኦኬ፣ መጀመርታ የቐንየለይ ሚኒስትር ዜና፣ ነቲ ዘለኒ ተመክሮ ናይ ሳዋ ከካፍል ናብዚ ምዕዳሙ ብልቢ ከመስግን እፈቱ ማለት እዩ። ብዛዕባ ናብቲ ተመክሮ ክመጽእ እንተኾይነ ኣብ ሳዋ ካብ 24 ዙርያ እየ ወሪደ ማለት እዩ። ክሳብ ሕጂ ከዓኒ ኣብ ሳዋ ዝሰርሕ ኣለኹ ማለት እዩ። ሳዋ እንታይ እዩ? ሳዋ ኩሉ ግዜ ብሓባር ኢኻ ትነብር ማለት እዩ። ሳዋ ካብቲ ካልእ ኣብያተ ትምህርቲ ፍሉይ ዝገብሮ ኩሉ መምህር ብሓንሳእ ስለ ዝነብር፣ ማሕበራዊ ህይወት ስለ ዘለዎ ኣብ ኩሉ ስራሕኻ እናተሓጋገዝካ ኢኻ ትነብር ማለት እዩ። ስለዚ ዝኾነ ነገር ኣብ ሳዋ ክትሰርሖ ኣይትጽገም ኢኻ ማለት እዩ። ዋላ ዝኾነ ነገር ስራሓት፣ ኣብ ስራሕኻ ጸገማት ተጓንፈካ፣ ኩሉ ግዜ ኣብ ክንዲ ነቲ ጸገማት ትብል ሶሉሽን ኦሪየንትድ ምፍታሕ ኢኻ ትደሊ ማለት እዩ። ስለዚ ዝተፈላለየ ዓቕሚ ሰብ ስለ ዘለዎ፣ ዝተፈላለየ መምሃራን ስለ ዘለዉ፣ ብሓባር ኮይንካ እናተሓጋገዝካ ነቲ ተምሃራይ ከመይ ገይሩ ዕዉት ኮይኑ ንክሰርሕ ይሕግዘካ እዩ። ስለዚ ሳዋሲ ብጣዕሚ እዩ ኣብኡ ዘሎ ሰብ እንተተጠቒምካሉ ብጣዕሚ ካብኡ ብዙሕ ተመክሮ ጥራይ ንክትሰርሕ ዘይኮንካሲ ንስኻ እውን ብዙሕ ተመክሮ ቀሲምካሉ ትወፅእ ማለት እዩ። ኣብዚ ውሽጢ 13 ዓመት ከኣ ኣነ ብዙሕ ካብ መምሃራን ካብቲ ኩሉ ሕብረተሰብ ናይ ሳዋ ዘሎ ብዙሕ ነገር ተማሂረ፣ ብዙሕ ተመክሮታት ቀሲመ ክብል እኽእል ማለት እዩ። ሕራይ ከም ሓላፊ ብሎክ ናይ ቤት ትምህርቲ ዋርሳይ ይከኣሎ ሳዋ፣ ተምሃሮ ኣብ ናይ ኣካደሚያዊ ትምህርቲ ንጥፈታቶም ከመይ ይዋስኡ? ኣብቲ ትምህርቲ ምስ ጀመሩ እቲ ዘሎ ጸቕጢ ኣገናዚቦም ኣብ ትምህርቶም ከመይ እዮም ዝቕጽሉ? ብሓፈሽኡ እቲ ተምሃራይ ቤት ትምህርቲ ዋርሳይ ይከኣሎ ክፉት ዝኾነ ናይ መጽናዕቲ ግዜ ካልእ ዝተፈላለየታት ስለ ትቕርበሉ፣ እቲ ተምሃራይ እውን ንመጽናዕቲ ንኻልእ ኣዝዩ ህንጡይ እዩ ማለት እዩ፣ ኣዝዩ ድሉው እዩ ማለት እዩ። ስለዚ ብመንጽር እቲ ተምሃራይ ተዳልይዎ ዝመጽእ ከኣ ኩሉ እቲ ማእከል ስልጠና፣ እቲ ቤት ትምህርቲ ምቹእ ዝኾነ ባይታ ስለ ዝፈጥረሉ፣ እቶም ተምሃሮ መብዛሕትኦም ኣብቲ ትምህርቶም ኣዝዮም ተገዳስነት ኣለዎም ማለት እዩ። ምኽንያቱ መብዛሕትኦም ተምሃሮ ኣብኡ ዝመጹ ዕላምኦም ፈሊጦም ስለ ዝመጹ፣ ነቲ ዘምጽኦም ዕላማ ስለ ዝገብሩ፣ መብዛሕትኦም ኩሉ ግዜ ተምሃሮ ኣብ መጽናዕቲ፣ ኣብ ምትሕግጋዝ፣ ዝያዳ ከመይ ገይሮም ተዓዊቶም ከም ዝወጹ ክሰርሑ ኢኻ ትርኢ ማለት። ስለዚ ተምሃሮ ተገዳስነቶም ኣብ ሳዋ ክትሪኦ ከለኻ ኣዝዩ ዝነኣድ፣ ኣዝዩ ጽቡቕ ዝኾነ ተገዳስነት እዩ ዘለዎ ማለት እዩ። ሓደ ተምሃራይ ትጽቢታቱ ኣብ ሳዋ እንታይ ክኸውን ዘለዎ? ኣቐዲሙ ኣብዚ ዝሓልሞ ዝነበረን ክውንነት ኣብኡ ዘጋጥሞን እቲ ትጽቢታትሲ ኣቐዲሙ ከመይ እዩ ክኸውን ዘለዎ ኢልካ ትግምግም? ሕራይ፣ እዚ እንታይ እዩ፣ ተምሃራይ ቅድሚ ሳዋ ምውራዱ ኩሉ ኩነታት ናይ ሳዋ ተዳልዩሉ ክወርድ ከም ዘለዎ፣ ሳዋሲ ንንውሕ ዝበለ ግዜ ክትጸንሕ ከም ትኽእል፣ ኩሉ ኩነታት ናይ ሳዋ ምስቲ ክላይመት ዘሎ ዘጓንፈካ ዝኽእል ነገራት፣ ስነ ኣእምራዊ ኣብዚ ተዳሊኻ ክትከይድ ከም ዘለካ። ስለዚ ኣብ ስነ ኣእምራዊ ተምሃራይ ተዳልዩ እንድሕር ተኸይዱ ኣብቲ ዝጸንሖ ዘሎ ኩነታት ከኣኒ ንዕኡ ነቲ ተምሃራይ ኣይሕድሶን እዩ ማለት እዩ። ስለዚ ተምሃሮሲ ብኩልንትንኦም ምድላው ገይሮም ስነ ኣእምራዊ ምድላዋት ገይሮም ክኸዱ ከም ዘለዎም፣ እሞ ኸዓ ናይ ሳዋ ከኣኒ ናይ ትምህርቲ ኣለካ፣ ጽንሕ ናይ ታዕሊም ኣለካ፣ ንውሕ ዝበለ ግዜ እውን ክትጸንሕ ከም ትኽእል፣ ንኹሉ ነገር ኣብ ግምት ኣእቲኻ ክትከይድ ከም ዘለካ ተዳሊኻ እንድሕር ከይድካ፣ ዝኾነ ነገር ጸገም ኣብ ሳዋ የለን ማለት እዩ። ስለዚ ተምሃሮ ብኩልንትንኦም ድልዋት ኮይኖም ነዚ ፈሊጦም ክኸዱ ኣለዎም ይብል ማለት እዩ። ጽቡቕ። ምስዚ ኣብነታት ዝተኣሳሰር ክህልወካ ክእል፣ ምስቲ ኣብ ሳዋ ናይ ነዊሕ ዓመት ተመክሮ ዘለካ፣ እስከ ኣብነታት እናገለጽካ ክተዕልለና። እቲ ትጽቢታት ናይ ተምሃራይ ከመይ ጸኒሕዎም? ንኣብነት ክብደት ኣለዎ ኢሎም ግምቱ እሞ፣ እንዳተምሃሩ ከለዉ ከኣ ከቢድ ነገራት ይጽበዩ። ግን ከይትርድኦም ዓመት ትውዳእ። ምስዚታት ኣተኣሳሲርካ። ሕራይ፣ ኣብ ሳዋ ሕጂ ብዙሕ ነገራት ብዛዕባ ሳዋ ክዝረብ ይኽእል ይኸውን እዩ። ሳዋ ከምዚ እዩ፣ ከምዚ ኣለዎ፣ ብርቱዕ ስራሕ እዩ፣ ሃሩር እዩ ኩነታቱ፣ ብሓፈሽኡ ኢልካ ዝዝረብ ዘረባታት ተምሃሮ ኣብዚ ኮይኖም ክሰምዑ ይኽእሉ እዮም ማለት እዩ። ሕጂ ተምሃሮ እትው ምስ በሉ ነዚ ኣብዚ ሰሚዖሞ ዝኸዱ ነገራት ንኽገጥምዎ እዮም ከዓ ዝፅበዩ ማለት እዩ። ስለዚ ተምሃሮ ግን ብኣንጻር እዩ ኣብ ሳዋ ምስ ከዱ ማለት እዩ። ኣብ ሳዋ ከይዶም ነቲ ኩነታት ምስ ረኣይዎ፣ ምስ ተለማመዱ፣ ኩሉ ማሕበራዊ ህይወቶም ምስ ረኣይዎ፣ ምስ ፈተውዎ፣ እዋ ሳዋ ደኣ ከምዚ ኣይመስለና ነይሩ፣ ሳዋ ከምዝን ከምዝን እዮም ዝብሉና ነይሮም፣ ኣብ ሳዋ ኩነታት ኣየር ከቢድ እዩ፣ ስራሕ ኣሎ፣ ካልእ ኣሎ፣ ፀቕጢ ኣሎ እዮም ዝብሉና ነይሮም፣ ኣብዚ ደኣ ኣሎ እቲ ፀቕጢ። ንሕናሲ ከቢድ እዩ፣ ሕጂ እቲ ከቢድስ መዓስ እዩ ክመፅእ ኢልና ኢና ንሓስብ ነርና ኢሎም ዘዕልሉኻ ተምሃሮ ብዙሓት ኣለዉ። ብግብሪ ከዓኒ ኣብቲ ብሎካት ኣብቲ ቤት ትምህርቲ ስለ ዘለና ተምሃሮ ፕራክቲካል ንዓይ ሓንቲ ተምሃርታ ኢላ ሓቲታትኒ፣ እዋእ መምህር፣ ንሕና ኣብ ከበሳ ከለና፣ ኣብ ኣብያተ ትምህርትና ከለናሲ ከምዝን ከምዝን እዮም ዝብሉና ነይሮም። ሳዋስ ከቢድ እዩ፣ ንሓደ ዓመት ክትጸንሕስ ኣዝዩ ከቢድ እዮም ዝብሉና ነይሮም። ግን እቲ ከቢድ ኣበይ ደኣ ኣሎ ገለ ኢላ ሓቲታትኒ ማለት እዩ። ሕጂ እንታይ እዩ ዘርእየካ ተምሃራይ? ትጽቢቱ ኣብ ሳዋ ከቢድ ካልእ ከም ዝነበረ፣ ኣብ ሳዋ ምስ መጸ ከኣ ሳዋ ከምኡ ከም ዘይኮነ፣ ኖ፣ ኖ፣ ደሓን ከምኡ ኣይኮነን። ሳዋ ሕጂ ከምዚ ረኺብክዮ ዘለኺ እዩ። ዝያዳ ቁሩብ ምስ ተለማመድካ ሳዋ ኣነ ዘይኮንኩስ ባዕልኺ ክትገልጽለይ ኢኺ። ከምኡ ኣይኮነን ኩነታት ናይ ሳዋ ትብሎም። ስለዚ ተምሃሮ መጀመርታ ምስ ከዱን ኣብ መወዳእታ ካብ ሳዋ ክወጹ ከለዉ ዝገብርዎ ምድንፋዓት፣ ናፍቖት፣ ኣብ መንጎኦም ዝግበር ነገራት ከኣ ብግብሪ ትሪኦ ማለት እዩ። ስለዚ ተምሃሮ ከምዚ ይብሉኻ እዮም ማለት እዩ። ሕጂ እዞም ኣብ ዘለዉ ተምሃሮ ከዓኒ ከምዚ ዝኣመሰለ ነገራት ክሰምዑ ስለ ዝኽእሉ ነቲ ዘሎ ብግብሪ ተዳሊኻሉ ከምኡ ከም ዘይኮነ ሳዋ ፈሊጦም ንኽወርዱ ከዓ በዚ ኣጋጣሚ ክስታይ የብሎም ማለት እዩ። ሕራይ፣ መዲና መንእሰያት ሳዋ ንተምሃራይ ብኣእምሮ፣ ብኣካላዊ ከምኡ ድማ ብትምህርቲ ተሃኒጽላ ዝወጽእ ማእከል ርእሰ ከተማ መንእሰያት እያ። ኣብዚ እቲ ኮ-ካሪኩላር ኣክቲቪቲ ንብሎ ወይ እቲ ተወሳኺ ንጥፈታት ተምሃሮ ገሊኦም ኣይክሳተፍዎን ትርኢ። ምኽንያቱ ኣብቲ ትምህርቶም ጥራይ ጸቒጦም ክሰርሑ ዝደልዩ ኣለዉ። ኣብ ኩሉ ተሳቲፍካስ ካብ ትምህርቲ ከዕውተካ ዘይክእል ምኽንያት እንታይ እዩ? ኦኬ፣ ሕጂ ተምሃሮ ከም ዝፍለጥ ኣብ ዋርሳይ ይከኣሎ ኩሉ ግዜ እቲ ኮ-ካሪኩላር ኣክቲቪቲ ወይ ተወሳኺ ንጥፈታት ይካየድ እዩ። እዚ ኸኣ ኣዝዩ እቲ ጎኒ ጎኒ ምስቲ መስርሕ ምሃር ምስትምሃር ዝኸይድ ማለት እዩ። እዚ ከኣ ኣዝዩ ተምሃሮ ዝፈትውዎ መደብ፣ ዝያዳ ተምሃሮ ካብቲ ዝቐርብ መደባት ተማሂሮምሉ ዝኸዱ መደብ እዩ። እንተኾነ ግን ሓደ ተምሃሮ ከም ትብሎ ዘለኻ ኣብኡ ኣይንሳተፍን ኢና ገለ ዝብሉ ተምሃሮ ሬር ትረክብ ኢኻ። እዚ ምናልባት ምስቲ ጸቕጢ ናይ ማትሪክ ዘለዎም፣ ምናልባት ከምዚ ጸቕጢ ናይ ወላዲ ክኸውን ይኽእል፣ ፎር ከምጽእ እየ፣ ምናልባት ኣብዚ ኮ-ካሪኩላር ኣክቲቪቲ ወይ ኣብ ካልእ ንጥፈታት እንተሳቲፈስ ቁሩብ ንትምህርተይ ክጸልወኒ ይኽእል እዩ ዝብል ኣተሓሳስባ ውሑዳት ተምሃሮ ትርኢ ኢኻ ማለት እዩ። እቶም መብዛሕትኦም ግን ከምኡ ዓይነት ርድኢት የብሎም ማለት እዩ። ኣብ ኩሉ ንጥፈታት ናይ ሳዋ ካብ ማእቶት ጀሚርካ፣ ካብ ስፖርት ጀሚርካ፣ ካብ ኮ-ካሪኩላር ጀሚርካ፣ ኣብ ኩሉ ማሕበራዊ ህይወታት ዝነጥፉ እሞ ኣዝዮም ንፉዓት ኣውትስታንዲንግ ተምሃሮ ፎር ዘምጽኡ ተምሃሮ ከኣ ኣለዉ። ስለዚ ድሌት እንድሕር ኣለካ፣ ብቕዓትካ ኣብ ኩሉ ከም ዘይጎድል ክትኣምን ኣለካ ማለት እዩ። ስለዚ እዞም ከምዚኦም ትብሎም ዘለኻ ተምሃሮ ሓደ ዘለዉ ከኣኒ ኣብ ዝኾነ ስራሕ ተሳቲፍካ ኩሉ ነገር ብቕዓትካ ከም ዘይጎድል ኣሚንካ ኣብ ኩሉ ማሕበራዊ ህይወት ናይ ሳዋ ክትሳተፍ ኣለካ ማለት እዩ። ስለዚ ዝያዳ ምስታፍካ ከማን ዝያዳ ንዓኻ ብልሕን ተመክሮን ከኣ ይፈጥረልካ ማለት እዩ። ስለዚ ኩሎም ተምሃሮ በዚ ኣጋጣሚ ከኣኒ ኣብ ኩሉ ንጥፈታት ምስታፍ ኣብ ትምህርትኻ ዝኾነ ዕንቅፋት ከም ዘይገብረልካ ክፈልጡ ኣለዎም ማለት እዩ። ጥቕምታት ሳዋ ከመይ ትገልጾ? ገለ ካብቲ ብዙሕ ንውሑድ ክትጠቕሰልና። ኦኬ። ሳዋ ብዙሕ ጥቕምታት እዩ ዘለዎ ማለት እዩ። ሕጂ ንኹሉ ክዝርዝሮ እኳ እንተዘይተኻእልካ፣ ሳዋ ፍሉይ ሓለፋታት ንተምሃሮ ኣሎ ክትብል ትኽእል ኢኻ። ምኽንያቱ ተምሃሮ ካብ ወለዶም ተፋንዮም ሳዋ ውርድ ምስ በሉ፣ ልክዕ ከም ወለዶም ከዓ ካልኣይ ወለዲ ኣለዎም ማለት እዩ። ስለዚ ተምሃራይ ክመሃር ስለ ዝመጽእ፣ ንትምህርቱ ከመይ ገይሩ ከም ዝዕወት ምቹእ ባይታ ፈጢርካ፣ ተምሃራይ ኣብ መወዳእታ ከመይ ገይሩ ተዓዊቱ ከም ዝመጽእ ኢኻ ትሰርሕ። ስለዚ ኣብ ሳዋ ሓደ እቲ ኩሉ ማሕበራዊ ህይወት ካብ ዝተፈላለየ ዞባታት ዝመጹ ተምሃሮ ምስኦም ኣጃስት ኮንካ ማሕበራዊ ህይወት ክትብል ከለኻ፣ እቲ ኩሉ ክብርታት ናይዛ ሃገር ኣብ ሳዋ ኢኻ ትረኽቦ ማለት እዩ። ስለዚ ቀሊል ኣይኮነን። እዚ ኩሉ ክብርታት ናይ ሃገርና ከዓ ተምሃሮ እዮም ዝቐስምዎ ማለት እዩ። ኩሉ እቲ ማሕበራዊ ህይወት ምንባር ትለማመድ። ዝተምሃሮ ሲ ኣብዚ ኩሉ ማሕበራዊ ህይወት ትለማመድ። ካልእ ዝተፈላለየ ንጥፈታት ንዓኻ ክጠቕመካ ዝኽእል ስራሓት ድዩ ካልእ ትለማመድ። ካልእ ኩሉ ግዜ ከዓኒ እንታይ ኣሎ ሳዋ? ኩሉ ግዜ፣ ዝበዝሐ ግዜ ተምሃራይ ንመጽናዕቲ ኢኻ ስራሕ ትገብሮ ማለት እዩ። ኣብ ካልእ ግዜ ወይ ኣብዚ ከበሳታት ገለ እንድሕር ርኢኻዮ ሲ ኣብ ገለ ስራሕ ክትከይድ ትኽእል ኢኻ፣ እቲ ዝበዝሐ ገለ ማለት እዩ። ኣብ ሳዋ ግን ተምሃራይ ዝበዝሐ ናይ መጽናዕቲ ግዜ ዘለዎ እዩ ማለት እዩ። ኩሉ ኣብኡ ዘሎ ኣባል መምህር ተምሃራይ ከመይ ገይሩ ተዓዊቱ ከም ዝወፅእ ስለ ዝሓስብ ዝበዝሐ ግዜ ተምሃራይ ዘፅንዓሉ ፕላን ዕላማ ዘለዎ ተምሃራይ እንድሕር ኮይኑ በታ ዕላማኡ ገይሩ ኣብ ዝለዓለ ደረጃ ዝበፅሓሉ ባይታ ዝፈጥር እዩ ሳዋ ማለት እዩ። ክንኡ ከዓኒ ኣብ ሳዋ ብዙሕ ኦፖርቹኒቲ እዩ ዘለካ ማለት እዩ። በቲ መምሃራን ኣለውካ፣ በቲ እቶም ወለዲ ንብሎም ዘለና ወለዲ ካብ ወላዲ ልዕሊ ወላዲ ዝብሉ ኣለዉ፣ ወላዲ ብዓብዪ ኣለዉ። ሰለስቲኦም እዚኦም ነቲ ረብሓን ተምሃራይ ዝረኽበሉ መገዲ ዝኸዱ ዝስዕቱ ወይ ዝሰርሑ ኣካላት እዮም ማለት እዩ። ስለዚ እቲ ተምሃራይ እውን ናይዚ ተጠቃሚ ምዃኑ ኣብ ሳዋ ኣዝዩ ረብሓ ኣለዎ ክብል ክእል ኣብ ሳዋ ማለት እዩ። ሓደ ተምሃራይ ኣብ ሳዋ ናይ 12 ክፍሊ ኣብ ዝዛዝመሉ ኣብቲ ናይ መልቀቂ መርመራ ማትሪክ ኣብ ዝቐርበሉ እዋናት እቲ ዘርእዮ ባህሪ ኣብዚ ከመይ ትገልጾ? ኣብዚ እንታይ እዩ ኩሉ ግዜ ኣብ ፈተና ክትቀርብ ከለኻ ሲ ስነ ኣእምራዊ ዝስምዓካ ነገራት ኣሎ ማለት እዩ። ፈተና ክትፍተን ከለኻ ሲ ምናልባት ናይ ፍርሒ ክተርኢ ትኽእል፣ ካልእ ዝተፈላለዩ ነገራት ክተርኢ ትኽእል። ብፍላይ ኣብዚ ሕጂ እቶም ንፉዓት ተምሃሮ ገለ ነገር ትሪእሉ ነገር ማለት እዩ። ብዛዕባ ፎር ከምፅእ ኢሎም ዝሓስቡ፣ ቁሩብ ኣብ መፅናዕቶም ጥራይ ዘድህቡ ተምሃሮ፣ ካብ ፎር ከይጎድሉ ኢሎም ዝሓስቡ ተምሃሮ ትርኢ ኢኻ ማለት እዩ። ሕጂ እዚ ምናልባት እዞም ከምዚኦም ዝኣመሰሉ ተምሃሮ እቲ ናይ ወለዲ ዝግበር ኣብ ሳዋ ከይድካ ነጥቢ ክተምፅእ ኣለካ፣ ፎር ክተምፅእ ኣለካ ዝብል ዝረኣዮም ተምሃሮ እውን ኣለዉ ማለት እዩ። ሕጂ እዚኦም ምስቲ ናይ ስድራ ዘሎ ፀቕጢ እዚታት ስለ ዝረኣዮም ቁሩብ እዞም ተምሃሮ እዚኣቶም ብዛዕባኡ ክሓስቡ ቁሩብ ገለ ለውጥታት ከምፅኡ ትርኢ ኢኻ ማለት እዩ። ሕጂ ካብቲ ተመክሮ ናይ ሳዋ ከዓኒ እቶም ኣባላት እቶም ኣለይቲ ዝበሃሉ ስለ ዘለዉ ከምኡ እውን እቶም ናይ ስነ ልቦና መምሃራን ናይ ቤት ትምህርቲ ዋርሳይ ከኣ ኣለዉ። ቀንዲ ስራሕ ኣብቲ ናይ ካልኣይ ሴሚስተር ከኣ ንከምዚኦም ዝኣመሰሉ ተምሃሮ ንኩሉ ነገራቶም ፀቕጢ ኣወጊዶም ቀሲኖም ክፅንዑ ከም ዘለዎም ኣብ ፈተና እውን ክሰርሑ ከም ዘለዎም ብቐፃሊ ይወሃብ ኣስተምህሮታት ማለት እዩ። ስለዚ ከም ዝኣመሰለ ንኣሽቱ ነገር ይረአይ፣ ግን እቲ ኩሉ እቲ ኣበርክቶ ናይ ሳዋ ነዞም ተምሃሮ እዚኣቶም ኣብ ምሕጋዝ ከዓ ዓብዪ ተራ ኣለዎ ማለት እዩ። ፅቡቕ። ሕራይ መምህር፣ ሓደ ወላዲ ንውላዱ ናብ ሳዋ ክልእኽ እንከሎ ሓደ ፀቕጢ ይፈጥረሉ እዩ። ንሱ ድማ ኣብ ማትሪክ ዝለዓለ ነጥቢ ሒዝካ ናይ ምምፃእ ድሌታት ማለት እዩ። ወላዲ ልክዕ ንውላዱ ክሓልፈሉ ይደሊ እዩ፣ እቲ ዕቤት ናይ ትምህርቲ ስለ ዝረኣዮ። ግን ኣብዚ ተምሃራይ ፀቕጢ ሒዙ ንዓመት ሙሉእ ይጓዓዝ። ኣብዚ ኣብ መወዳእታ ከዓ ዝተፈላለየ ናይ ኣሉታዊ ሸነኻት ናይ ተምሃራይ እውን ይረኣየሉ እዩ። ካብቲ ዝሓሰቦ ነጥቢ እንተ ደኣ ዘየምፅኡ ወይ እንተ ደኣ ጎዲሉ ኣብ ዘየድሊ ሳዕቤናት ክሳተፉ እውን ትርኢ ኢኻ ተምሃራይ። ምስዚ ዘለካ ተመክሮ ኣገናዚብካ ኣብዚ ፀቕጢ ናይ ወለድን ብወገን ተምሃራይ ዝረአ ተርእዮታትን እንታይ ኣሎ? ኦኬ፣ እዚ ሕጂ ኩሉ ግዜ ከም ትብሎ ዘለኻ ኣብ ሳዋ እውን ይረአ እዩ ማለት እዩ። ኣብ ኩሉ ወላዲ እኳ እንተዘይበልና ኣብ ውሕድ ወላዲ ዘጋጥም እዩ። ስለዚ ወለዲ ንተምሃሮ ደቆም ናብ ሳዋ ክወርዱ ከለዉ ከምዚ ክንብሎ ዝፀናሕና ማለት እዩ፣ ነጥቢ ክተምፅእ ኣለካ፣ ፎር ክተምፅእ ኣለካ ኢልካ ዘይኮንካ ትሰዶ ሲ እቲ ወላዲ ዝኣክል ሞራል ኣስኒቑ ዕላምኡ ፈሊጡ ሳዋ ወሪ ስለ ዘሎ ዕላምኡ ፈሊጡ ክኸይድ ከም ዘለዎ፣ ልዕሊ ኩሉ ከዓኒ እቲ ወላዲ ጥዕና ውላዱ ከም ዘገድሶ ገይሩ መኺሩ ምዒዱ ኣስኒቑ ክሰዶ እዩ ዝግባእ ማለት እዩ። ብኣንፃሩ ነጥቢ ክተምፅእ ኣለካ፣ ፎር ክተምፅእ ኣለካ ኢልካ ምስዳድ ነቲ ቆልዓ ኣብ ዝለዓለ ፀቕጢ ኢኻ ተእትዎ ማለት እዩ። ስለዚ ከምዚኦም ዝኣመሰሉ ተምሃሮ ሕጂ ኣብ ማትሪክ ምናልባት ፎር ዝሓሰቡ 3.8 የምፅኡ፣ 3.6 የምፅኡ፣ ወላዲኦም ካብ ፀቕጢ ገይሩ ሰዶም። ስለዚ እዞም ተምሃሮ እዚኣቶም ሕጉሳት ኣይኮኑን እዮም ማለት እዩ። በቲ ዘምፅኡ ነጥቢ። ሕጉሳት ኣይኮኑን። ኣብ ክንዲ እንኳዕ ሓጎሰካ ኢልካ ትብል ስድርኦም ዋላ ክድውሎም ከለዉ ሕጉሳት ኣይኮኑን ማለት። ስለዚ ንተምሃራይ ከምኡ ጌርካ ፀቕጢ ምግባር ሕጂ ፅቡቕ ኣይኮነን። ወለዲ ጥራሕ እቲ ተምሃራይ ክገብሮ ዝግብኦ ጥዕና ውላድካ ከዓ ስለ ዘገድሰካ ብዛዕባኡ መኺርካ ክትሰዶም። ስለዚ ተምሃራይ ከዓ ኣብ ሳዋ ምስ መፀ ብዛዕባኡ ክሓስብ ኣይክእልን ማለት እዩ። ስለዚ ዝያዳ ንወለዲ ፀቕጠላ ማለት እዩ፣ ንደቅና ሲ ኣብ ነጥቢ ክተምፅእ ኣለካ፣ ፎር ክተምፅእ ኣለካ ዝብል ፀቕጥታት ክገብሩ ከም ዘይብሎም፣ ካልእ ንደቆም ክብልዎም ከም ዘለዎም ማለት እዩ። ሕጂ ዝያዳ ትርኢ ኢኻ ማለት እዩ። ኣብ ሳዋ ብክልተ ኣንፃር ትሪኦ ማለት እዩ። ገሊኦም እቶም ፅቡቕ ነጥቢ ኣምፂኦም ከለዉ ዋላ ምስ ስድርኦም ኮሙኒኬት ዘይገብሩ ትርኢ፣ ጎዲልዎም ስለ ዘሎ፣ ካብቲ ኤክስፔክቴሽን ናይ ስድርኦም ቁሩብ ጎዲሉ ስለ ዘሎ። ገለ ብኣንፃሩ ከዓ እቲ ፀቕጢ ዘይብሉ ወላዲ ከም ዝብለካ ዘለኹ መኺሩ ምዒዱ ሰድድ ዋላ ተሪፉ ከሎ ፀገም የለን፣ ኣነ ተሪፈ ኢልኩም ኣይትሻቐሉ፣ ኣብቲ መንግስተይ ወይ ካልእ ዝፈጥረለይ ዕድላት እውን ክስልጥን ምዃነይ ኣሚነ ስለ ዘለኹ ኢሎም ስድርኦም ዘቕስኑ ተምሃሮ ከዓ ትርኢ ማለት እዩ። ስለዚ ናብ ከምኡ ዝዓለመ ንሕና ክንከይድ ኣለና እምበር ከምዚ ክንብሎ ዝጸናሕና ወለዲ ከምኡ ክገብሩ ከም ዘይብሎም ከኣ ላበዎ ማለት እዩ። ጽቡቕ። ሕጂ ኣብዚ ሕጂ እዋን እቶም ተምሃሮ ነጥቢ እንተነጊሮም ናብ ዝቕጽል ትምህርቶም ከምርሑ እዮም። ኣብዚ ሕጂ ተራ ወለድን ተምሃራይን ከመይ ክኾን ኣለዎ ደኣ ትብል? ኣብዚ ሕጂ እቲ ቀንዲ ሓገዝ ንተምሃራይ ዘድልዮ ግዜ ከኣ ኣብዚ እዩ ማለት እዩ። ከምዚ ክብለካ ዝጸናሕኩ ገለ ተምሃራይ ከምቲ ትጽቢቱ ረኺቡ፣ ገሊኡ ከኣ ከምቲ ትጽቢቱ ዘይረኸበ ክኸውን ይኽእል እዩ ማለት እዩ። ስለዚ እቲ ወላዲ በቲ ኣምጺዎ ዘሎ ውላዱ ዕጉብ ክኸውን ክኽእል ኣለዎ ማለት እዩ። በቲ ኣምጺዎ ዘሎ ነጥቢ ናይቲ ውላዱ ዕጉብ ክኸውን ክኽእል ኣለዎ። እቲ ሓሊፉ ዘሎ ናብዚ ኮለጃት ዝቕጽል ጽቡቕ፣ እቲ ነጥቢ ዘየምጽኦ ዘሎ ከኣ ኣብቲ ምስ ዝቕጽል ሞያ እውን ክቕጽል ከም ዝኽእል ንውላዱ ከተባብዕ ክኽእል ኣለዎ ወላዲ። ንደቁሲ ከተባብዕ ክኽእል፣ ንውላዱሲ ከተባብዕ ክኽእል ከም ዘለዎ እምበር፣ እስኻ ክስቶ ሓሊፉ፣ ክስቶ እስኻ ግን ኣየምጻኻን ኢልካ ሞራል ክትከልኦ የብልካን። ከተተባብዖ ዝያዳ ከም ዘለካ፣ ጸገም የብሉን። እንኳዕ ጥዕናኻ ጽቡቕ ኣለኻ፣ እንኳዕ ብሰላም ዛዘምካ፣ ኣብ ዘሎ ከኣ ንኽስልጥን ምዃንካ ስለ ንኣምን ኢሉ ከተባብዕ ክኽእል ኣለዎ ማለት እዩ። ብኡ መጠን ከኣ እቶም ተምሃሮ ከኣኒ ተሪፍና ኢሎም ተስፋ ክቆርጹ ከም ዘይብሎም ማለት እዩ። ብዝረኸብዎ ከኣ? ብዝረኸብዎ ዕድላትሲ በቲ ዝወሃብ ድሕሪ ሕጂ እውን ክስልጥኑ ከም ዝኽእሉ፣ ኣብ ዝተፈላለየ ጽላታት ናይ ስራሓት ሰልጢኖምሲ ክወጹ ክኽእሉ ምዃኖም ኣሚኖም፣ እቶም ቆልዑ ተስፋ ክቆርጹ ከም ዘይብሎም ማለት እዩ። እቲኦም ሓሊፎም ንሕና ግን ተሪፍና ክብሉ ከም ዘይብሎም፣ በዚ ተፈጢሩ ዘሎ ዕድልሲ እሳቶም እውን ሰልጢኖም ከምኦም ክኾኑ ከም ዝኽእሉ ጽባሕ ንግሆ ኣሚኖም ተስፋ ከይቆረጹ ክብሉ ከም ዘለዎም። ሓደ ተምሃራይ 3.8 ኣምጺኡ፣ 3.4፣ 3.6 ኣምጺኡ ሕጉስ ኣይከውን። ምኽንያቱ ወላዲኡ 4 ክተምጽእ ኣለካ ኢሉ እዩ ሰዲድዎ ዘሎ። ስለዚ ከምዚኦም ተምሃሮ ክትሪኦም ከለኻሲ፣ ዋእ፣ ከመይ ኬድካ ሎማ እዚ ማትሪክ ክንደይ ነጥቢ ኣምጺእካ ገለ መለ ክትብሎ ከለኻ፣ 3.8፣ 3.6፣ 3.4 እኮ ኣዝዩ ጽቡቕ ነጥቢ እኮ እዩ። ባእ፣ ኖ፣ ደሓን እየ ገለ መለ ይብለካ። ሕጂ ተምሃራይ እንታይ ንብለካ? ትጽቢት ናይቲ ወላዲኡ ስለ ዘየምጽአ፣ በቃ እቲ ናቱ ኮንፊደንስ ዋላ እቲ ክስታይ ይጎድል ትሪኦ ማለት እዩ። ትዝ ኢለካ ብልክዕ ኣይዝክሮን ይኸውን። ክልተ ኣሕዋት ነይረን ተምሃሮ፣ ኣዝየን ንፉዓት ነይረን ማለት እዩ። ሕጂ እታ ሓንቲ ሓብታ 4 ኣምጺኣ፣ እታ ሓንቲ ከኣ 3.8 ገለ ኣምጺኣ ማለት እዩ። ሕጂ እታ 3.8 ዘምጸትሲ ኣይተሓጎሰትን ማለት እዩ። 3.8 ኣምጺኣ ኣይተሓጎሰትን፣ እታ ሓንቲ 4 ኣምጺኣ፣ ካልእ እቲ ዝነበራ ትጽቢትን እቲ እሳ ዘምጸቶንሲ፣ ክውንነትን። እወ፣ ሓብተይ 4 ኣምጺኣ ኣብ ገዛ ክትከይድስ ኣነ 3.8 ኣምጺኤ ናብ ገዛ ከይድ ኢላስ ኣይተበለትን ማለት። ስለዚ ሕጂ ከምዚ ፍልልያት ትርኢ ኢኻ ማለት እዩ። ከምዚ ኤክስፔክቴሽን ናይ ስድራ ትርኢ ኢኻ። ስለዚ ተምሃራይ ስለምንታይ ከምኡ ጸቕጢ ይኣቱ? ተምሃራይ እንድሕር ጽዒሩ፣ ተምሃራይ ግዜኡ ብግቡእ እንድሕር ተጠቒሙሉ፣ ዕላማ ዘለዎ ተምሃራይ ክሓልፍ ምዃኑ ክኣምን ክኽእል ጥራሕ ኣለዎ እምበር፣ ብክሳብ ከምዚ ዘይተደለየ ካልእ ሽግራት እውን ክመጽእ ይኽእል እዩ ኣብ ውላድና ማለት እዩ። ስለዚ ወለዲ ከኣ ንኸምኡ ዝዓለመ ክንገብር የብልናን ንብል ማለት እዩ። ሕራይ፣ ናብ ምዝዛምና ኢና። ኣብዚ ሕጂ እዋን ተምሃሮ ናይ 11 ክፍሊ፣ ናይ 12 ክፍሊ ትምህርቲ ንምቕጻል ናብ ሳዋ ዝወርድሉ እዋናት ይቀራረብ ኣሎ። ስለዚ ነዞም ብሕጂ ናብ ሳዋ ዝግስግሱ ተምሃሮ ኸ እንታይ እዮም ክገብሩ ዘለዎም? እቲ ምድላዋቶም ከመይ እዩ ዝመስል? ትጽቢት ናይ ሳዋ ኣብ ኣእምሮኦም ከስርጽዎ ዘለዎም እንታይ ኢልካ ኣብዚ ምኽሪ ክትቦም ትደሊ? መጀመርታ ብኩልንትኖም ምድላዋት ክገብሩ ኣለዎም ማለት እዩ። እቲ ኣብ ሳዋ ከምዚ እዩ ዘሎ፣ ሳዋ ከምዚ እዩ ዝጸንሓካ ዝብል ሓሳባት ኣወጊድካ ንሳዋ ዝተፈላለየ ምስቶም ቅድሚ ሕጂ ዝነበሩ ዙርያታት እውን ይራኸቡ እዮም፣ ተመኩሮታት ኣለዎም። ሳዋ እንታይ ምዃኑስ ኦረዲ ይፈልጡ እዮም ማለት እዩ። ስለዚ ነዚታት ኣወጊድካ ሳዋ ትኸይድ ኣለኻ፣ ብኩልንትንኡ ተዳሊኻ ክትከይድ ከም ዘለካ ማለት እዩ። ንውሕ ዝበለ ክትጸንሕ ምዃንካ፣ ስነ ኣእምራዊ ምድላዋት ጌርካ፣ ነትኡ ዘሎ ተወሰነ ግዜ ናይ ክሊማ ለውጢ ዘሎ ክገጥመካ ምዃኑ፣ ካብ ዝተፈላለዩ ኩርናዓት ሃገርና ዝመጹ ተምሃሮ ምዃኖም ከኣ እቲ ማሕበራዊ ህይወት እውን ከም ዘሎ ኣብ ግምት ኣእቲኻ ንኹሉ ተዳልዮም ክኸዱ ከም ዘለዎም ማለት እዩ። ስለዚ ነዚ ኣብ ግምት የእትዮም እንተኸይዶም ሳዋ ነዞም ተምሃሮ እዚኣቶም ዋላ ሓንቲ ነገር ጸገም የብሎም ማለት እዩ። ስለዚ እቲ ቀንዲ መልእኽቲ ዘሕልፎም ተምሃሮ ሳዋ ኩሉ ንዕኦም ዝሕግዝ ምዃኑ፣ ብዘይካ ንትምህርቶም ከመይ ገይሮም ተዓዊቶም ዝወፁ ምዃኖም ዝሓስብ ህዝብን ቦታን ስለ ዝኾነ፣ ንሳቶም ዋላ ሓንቲ ጸገም ከም ዘይብሎም፣ ግን ስነ ኣእምራዊ ምድላዋት ገይሮም ኣብ ሳዋ ክወርዱ ከም ዘለዎም እዩ ዝመኽሮም ማለት እዩ። ጽቡቕ፣ ንወለዲ ኸኣ ምስኣ ተኣሳሲርካ? ኣብዚኣ ኸኣ ምስኣ ተኣሲራ ትኸይድ ምስ ወለዲ፣ ልክዕ ከምቶም ተምሃሮ ብኩልንትንኦም ተዳልዮም፣ ስነ ኣእምራዊ፣ ብሓፈሽኡ ኩነታት ኣብ ሳዋ ክጸንሖም ዝኽእል ተዳልዮም ዝኸዱ፣ ወለዲ ኸኣ ንጎኒ ጎኒ ንደቆም፣ ከምዚ ክንብሎ ዝጸናሕና፣ ነጥቢ ክተምጽእ ኣለካ፣ 4 ክተምጽእ ኣለካ ዘይኮነሲ፣ ዝያዳ ሞራል ሂቦም ኣብ ሳዋ ንኹሉ ነዝብሎ ዝጸናሕና ማሕበራዊ ህይወት፣ ንኹሉ ምቅያር ናይ ክላማ ናይ ካልእ ክኸውን ክለምድዎ ከም ዝኽእሉ፣ ኣብኡ ከይዶም ክነፍዑ ከም ዘለዎም ስድርኦም ክምኽርዎም ከም ዘለዎም፣ ዝያዳ ጸቕጢ ክገብሩሎም ከም ዘይብሎም። ስለዚ ከምዚ እንተጌርካሎም ተምሃሮ ከዓ ዝያዳ ተተባቢዖም ኣብ ትምህርቶም ልዕሊ ውፅኢት ከምፅኡ ይኽእሉ ማለት እዩ። ፅቡቕ። እሞ መምህር ብርሂዋ የማነ ኣባል ቤት ትምህርቲ ዋርሳይ ይከኣሎ ሳዋ ነቲ ኣብዚ ከነልዕሎ ዝፀናሕና ኣርእስቲ ኣተኣሳሲርካ ዝሃብካና መልሲ ብስመይን ብስም ተኸታተልትን ከመስግነካ እየ ዝደሊ። ነዞም ብሕጂ ናብ ሳዋ ዝግስግሱ ተምሃሮ ኣባላት 36 ዙርያ ድማ ዕዉት ናይ ትምህርቲ ግዜ ክኾነሎም ኢና ንምነ። ኦኬ። የቐንየልና። ኣነ እውን የቐንየለይ። ፅቡቕ። ዝኸበርኩም ተኸታተልትና ምስ ትሕዝቶታት መደብ ማእገር ኣብ ንኡስ መደብ ጋሻ ማእገር ኢኹም ፀኒሕኩም። ዝቕፅሉ ትሕዝቶታት ማእገር ንኽትከታተሉ ድማ ደጊመ ብኽብሪ ይዕድም።